ስለቲ ጽቡቕ ዘረባኸ የመስግነካ ሕጂ ግዳ ነፍሰይ ክሕፀብ ኮይኑ ሓንሳብ ዶ ክትወፅኣለይ ምስ በለቱ ማርቲን እባ ኣብ ገዛና ሓላፊ ይፍፅዖት ምስ በላ እስካ ጅባኻ ፈትሽካ ሚቲ ገለ እንተሃሊካ ኣውፅእ ምስ በለቱ እንዳሰሓቐት ኣተዛጓል ኣፀጊዓ እምበር ትወቕጠንላ ወይ ገንዘብ ዝገብር እንዳበለም በሊ ኣይውፅእ እንተደለኺ ደገ ኪድካ ተሓፅብ ምስ በላ ኣውፅእ ኢልካ በልሃራ ዓይንኻ በልተኣመት ምስ በለቱ እዚ ቀሊል ይእመት በላ ኣጣሓወይ ቁርብ እባ ሕፍረት ይሓሉኻ ንኣስከ ሰላሒልካ ውፅእ እንዳበለት ጎቲተ ምስ ኣውፅአቱ ያ ገዛና ነድንደናና እንዳበለም ፈቲካ ይፈተወፅ እሞ ክሳብ ትውድእ ዘወርወር ክብል ንቕድሚኡ ኣበለም ማርቲ ነብሳት ሓፃፂባ ዝበልዕ ኣሰራርሓ ነቲ ገዛ ፅቡቅ ጌራ ወጋጊና ዘጓሓፍ ታኒካ ወዲ ታኒካ ኣላልያ ምስ ደወለትሉ ጥምስ በሎም ዳዊት ሓወይ እንካኻ እዚ ኣንቶ ይረስዮ ነገለ እንተኾነካ ክትብል 2,000 ዝኸውን ኣብ ኢዱ ኣረከበትሙ ስማዕ ዳዊት ሓወይ ሌላና ናይ ኣዚ ሓፂን ወዓልትዩ ብድፍረቴ ክገብሮ ዘይግባኣኒ ክንሰይ በዓለ ፅበት መፅእ ዘይሓሰብኮ ዝቕመ ዘለኹም እዚ ድማ ኣዝዩ ጌጋን ሓደገኛ ውሳነ ይኹን እምበር ኣነ ምናልባት ዕድለይ ፅቡቅ ኮይኑ ግዲ ኣብ ድሓን ሰብ ኣምላኽ ኣውዲቑንሎ እምበር ዝኾነ ሰብ ክጥንቀቐሉ ዘሎ ጉዳይ ምዃኑ ትስሕት ኣይመስለንን ሕጂ እንታይ ክብለካ ደለይ መሲልካ ከም ሓፍትኻ ሪኢኻ ተኽብረኒ ኣነ ድማ ከም ሓዊ ርኤ ተኻቢርና ንኽይድ ኣብ መንጎና ዝኾነ ናይ ስምዒት ርክብ ክሕሉ ክልቴና ክንፍርም ኢና በዚ እንተተሰማሚኻ ናብ ዝሓሸ ገዛ ክንቅይር ኢና ግና ሓደራኻ ነተን ኣናፅ ክንማልአን ከይትብለኒ ምስ በለቱ ኣላ ማርቲ ነብሲ ናይተን ኣናፅ ሞ ይፅንሓልኪ ንስኽ እምበር ሓሰስ ገለ ከይትብለኒ ኣነስ ፈፂመ ንኸይቀርበኪ ብኣሰርተ ኣፃብዕተይ ከማን ይፍርመልኪ እቲ ሕቶ ግና ንስኽ ትወፅያ ድኺ ዝብል ምስ በሎም ናይ ነብስኻ እንዶ ግበር ምስ ሕግታቱ ወረቐት ኣዳልዩ ኣለኹ ተሰማምዓሉ እንተኾንካ ትፍርም ኣይኮነን ኣብዚ ጠንጢነካ ክሄድ ምስ በለቱ ፈጣሪ በዓሉ ሓጋዚተይ ፅላለይ ትኾን ኣብ ቤቴ ጎቲቶ ኣምፂለይ ኮሎስ ከየንበብኩ ከማን ይፈርም ምስ በላ ኣተኣሻ ዲኻ ኣብ ዝኾነ ቦታ ናይ ስራሕ ዲ ዋላ ካልእ ብዘየገድስ ከይተረዳእካ ምፍራም ኣብ ክትወፅኦ ዘይትክእል ሽግር ከእተወካ ከም ዝኽእል ትፈልጥ ዶ ገሊኦም ኣሎ ሕጂ እንታይ ይብል ኣሎ ከይፈለጡ ከይተረድኦም ፈርሙ ስለዝተባሃሉ ዝፍርሙ ኣብ ሽግር ዝወድቁም ስለዚ መጀመርቱ ኣንብብ ተረዳእዩ ዘይተረዳእካ ሕተት ኩሉ ምስ ኣመንካሉ ትፍርም ሓቂ እንዲ ምስ በለቱም ጠዋሊ ማርቲ ኣምና እንዳበለ ነቲ ፊሉ ኣንበቡም ቅድመይ ናብ መሕፀቢ ምእተው ኣይፍቀድን እዩ ካብ ሰዓት 10 ምሸት ኣምሲኻ ምእተው ኣይፍቀድን እዩ ሰኺርካ ምምፃእን ከምኡ ማዓፆ ካይካሓኻ ናብ መደቀሲ ክፍለይ ምእተው ኣይፍቀድን ጓል ሒዝካ ምምፃእ ኣይፍቀድን ከተምሲ እንተደሊኻ እውን ደዊልካ ትሕብር ወይ ትሰርሕ ወይ ትምሃር ካልእን ምስ ኣንበበ ኣቶ ማርቲ እዚ ደኣ ከመይ ዝብልዎ ሕግታት እዩ ምስ በላ ፈቲኻ ተኣትዎ ኣይፈቲኻን ከዓ ትገርፎ ምስ በለቱ እሞ ናተይ ሕጊ ዶ ክውስኸሉ ምስ በላ ሓራይ ስለ ዝበለቱ ኣፍቂረካ ፈቲካ ምባል ኣይፍቀድን ምስ በላ በቃ እዚኣ ጥራሕ ትውስኽ ምስ በለቱ እወ ስለ ዝበላ ተሰማሚኦም ክልቲኦም ፈሪሞም ወረቐቶም ሓዝዎም ንፅባሒቱ ንደላላ ነጊሮም ገዛእ ክርእዩ ከዱም ሳላ ገንዘብ እንታይ ተስዓይኑ 2 መደቀሲ ክፍሊ ምስ መሕፀቢ ክሽንኡ ሽቐቑ ረኸቡሞ ዝርከቡ ሒዞም ኣተዉ ኣብ ስሙና ገንዘብ ስለ ዝመፅኣ ገዛ ኣምሰለተሞም ካብ ከርፋሕ ህይወት ዕድሉ ፀቢቑሉ ሳለኣ ናብ ዝሓሸ ህይወት ተሰጋገረ ነብሱ እውን ቀስ እንዳበለ ናብ ንቡር ይምለስ ነበረ ስምዕነ እንዶ ማርቲ ሽኩር ኢሉ ዘረባ ምስ ጀመረ ሽኩር ገዲፍካ ማርቲ ሓፍቲ በለኒ ምስ በለቱ ሃራይ ማርቲ ሓፍተይ ክሓተክ እንዶ መን ይባ እዚ ኩሉ ገንዘብ ዝሰደልክ ዘሎ ምርዳእኩ ኣብኒ ምስ በላም ዝሰደዶ ይስደድ ዝሓበ እዝጊሕር ይሓቦ ኢልካ ኣመስጊንካ በሊኻ ኺድ እቲ ምንጪ ገንዘብ ናይ ሓቂ ክትፈልጥ እንተደሊኻ ግና ዓቕሊ ጌርካ ተፀበም ሽዑ ክነገረካ እዩ ምስ በለቱ ኣታ ዛጓል ኣብዚ ሕገ ንጥፍታት ትዋሃር ይመስለኒ ኣታ ፅባሕ ንግሕኮ ብጎሮና ይሓንቁና እንዳበለ ፀጉሩ ሓርከፍ ምስ ኣበለም እቲ ትሓስቦ ፈሊጠካ ኣለኹ ኣይትጨነቕ ትበልዖ ዘለኻ ፅሩይ ገንዘብ እዩ ስለዚ ብዛዕባ ዝኾነ ነገር ኣይትሰከፍ ምስ በለቱ ብሓቂ በላ እንዳተሓጎሰም ሕጅስ በሪሕካ ማለት ምስ በለቱ እንዳሰሓቐት
ያ ማርቲ ግደፍና እባ ሓደ መዓልቲ ከይሓለፈና ክተእስርና ደኺደለኺ ብሰንኪ ድኽነተይ ምስ ስድራይ ተራሒቐ ከም ዘለኹ ትፈልጥ ዶ ንምዃኑ መሳክን ሓንቲ መዓልቲ ገይረሎም ከምን ዘይፈልጥ ብስክፍታ ዝኣክል ድሓይ ኣጥፊ ማለት ኣብ ዓመት ሓንሳብ ድሓይ ምእንተ ገበርኪ እምበር ሰኣን ገንዘብ ተነፅለ ዝነብር ዘለኹ ምስ በሎም ዳዊት ሓወይ ስድራና ልዕሊ ኩሉ ዘልዮም ገንዘብ ዘይኮነ ድሓይና ስለ ዝኾነ ድሓይ ምግባር ኣይተቋረፅ ሕጂ ግና ዝንባል ግደፍሙ ገንዘብ ከም ዝስደድም ክንገብር ኢና ምስ በለቱ ብዘይ ልቡ ሓቒፉ ኣብ ምእግብርታ ምስ ኣማ ስም ትጥሕስ ኣለኻ ግደፍ ካብዚ ገዛ ከይስግግ ምስ በለቱ ያ ካብ ሓጎሰይ ኣይበልፅኒ ዋላይ ሰጎግ እንዳበለም ፈሻክሽክ በለሙ ማርቲ ሓፍተይ ሓደ መዓልቲ ናይ ዝኩሉ ክሕሰኪ ቅሰን ምስ በለም ንኣይ ዘይኮንካ ነብስኻ ክሓዝ ሰብ ኮንካ ካብ ነብስኻ ሓሊፍካ ንካልኦት ኩን እግርን ኢድን ኣለካ ጥዕናውን ሙሉእ ዘይጉድል እዩ ስለዚ ካባኻ ዘድሊ ምብጋስ እንታይ እንተገበርኩ ይሓይሽልካ ምሕሳብ እዩ ሽዑ ሓሳብ ናብ ግብሪ ይልወጥ ምስ ተስፋ ምስ በለቱ ቀሰኒ ማርቲ ሓፍተይ ንኣኺ ዝኣመሰል ሽኮሪና ለጋስ ምጭቱ ጓለ ክሳብ ሕጂ ዝጥምታስ ኢና ለማለት ድዩ ምስ በላ እንታይ እዋኑ ካብ ሓደ ዘረባ ናብ ካልእ ነጢሩ እንዳገረመ ናተይ ዛንታ ብዙሕ እዩ ቀሲለ ድማ ክእለከ ንስኻ ከኣፍቃሪት ኣላትካ ወይ ኔራትካ ምስ በለቱ ኣፍቃሪት ኣይነበረትን ይብለይን ድማ ንቅድመይ ገና ምስ ተፈላለዩ ኣልለ ዜሬ ኣለ ከምሽ ስሕብ ኣቢልካ ገና ዘረብኦ ከይወድእ ከሎም ተረዲእካ ኣለኹ ከይትውድኦ ሓደ ሰዲእኻሞ ምስ በለቱ ኣላ ማርቲ ሓፍተይ ንኣኹን እኮ ኣምስ ገደፍኩን ነይረ ምሽ ኣለኪ ፀገምኪ ሽግርኪ ተጠቂመ ግና ኣይኮንኩን ድሌተይ ብፍታኺ ብድሌት ክንበር ምስ በላም ሽግር ጓል ኣንስተይቲ መዝሚዝካ ድሌትካ ክትገብር ዘይምሕሳብካ የመስግነካ ግን ኣነ ከምታስ ኢላ ትደቀስ ዓይነት ጓል ኣይኮንኩን ወስ ምስ ትብል ካልኣይ ግዜ ከምዘይ ትሰርሕ እየ ዝገብረካ ምስ በለቱም ጡፍ በለዮ ማርቲ ኣተ እንታይ ክትረኽቢ ዋእ ምስ በላ ኣታ ፈራሕ ይፃወተከ ዘለኹ ማዕረክን ድኦ እንተኾንካ ኣሪፍካ ዘይትቅመጥ ብኣብዩ ሕማም ኣሎ ዘይተደለይ ጥንሲ ከጋጥመካ ይኽእል ሽዑ ነቲ ውለድካ ዓይነት ኢልካ ዲኻ ክትካሕድ ምስ በለቱ ማርቲ ኣርእስቲ ንቀይር ዘረባኺ ይብርትዓን ኣሎ እንዳብላ ኩሉ ቴሌፎን ስለ ዝተደወለትሉ ትቅበል ኣቢሉ ሄሎ ሮቢ ኣርኬ ተጣፊና ዳሓቂ ምስ በሉ ተጣፊና ጥራይ ኣበይ ኣለኻ ሕጂ ክመፅኣካ ምስ በሉ ኣነስኻን ሕጂ ደረጃና በቢን እዩ ፍልልይና ናይ ሰማይ ምድርን እዩ ስለዚ ይትረፍካ በቢ ዘለና የደኣ ምስ በሉ እንዳሰሓቐ ብሓቂ ስከበል እንታይ ደኣ ተራኺቡ ምስ በሉ ድሓን ገዛ ጥራሕ ምፃእ እንዳበለ ናብ ማርቲ ምስ ጠመተ ይምፃ ዝዓይነቱ ምስ ጠመትቱም ግና ኣብታ ንግጥማ ገዛ ከይመስለካ ኣድራሻ ክትፅሕፈልካ ምስ በፃሕካ ደውለሉ ቴሌፎን ኣፅወ ሮቢ በቲ ዝተሓበሮ ኣድራሻ መሰረት ምስ መፅእ ሒዞን ውሽጢ ገዛ ምስ ኣትወ ናይቲ ገዛ ምፅባቕ እንዳተገረመ ኩሉ ንማርተ ምስ ረኣየ ድማ ኣግራሞቱ ሰማይ በፅሕሞ ዋው ናይ እንዳመን ሽኮሪና ደኣላ እንዳበለ ኢዳ ስሒቡ ነቲ ኢዳ ብምስኣም ሮቢ በሃል ሮቢ ኣስሊ ወድውን ክትብልን ትኽእል ኢኺ መን ክብል ምስ በለ ማርተ ይበሃል ምስ በለቱ መልክዕካ ጥራሕ ኣይኮነን ፅቡቕ እንኮላይ ሽንክ ጥዕምተ እንዳብላ ኩሎም ዓርኩ ዓይንኻን እግርኻን ኢድካን ኣኻኺብካ ኮፍ በል እዚኣ ዝፈትዋ ሓፍተይ ማርታ ትበሃል ናብኣ ገፅካ ምስ ትጥምት ክልተ ዓይንትኻ ኣብ ኢድካ ከረክበከ እዩ ሕጂ እንታይ ካ ትሰቲ ምስ በሎ ንማርታ በሎሙ ብምባል ዋላማይ በለ ዓይኑ ካብ ማርታ ክዓለዮም ጥዑይ ድዩ ዝወዲ ትብል ነበረት ማርቲ ረቤል ብወግኑ ሃፍተይ ድዩ ዝበላ ዳዊት ኣነኻ ኣፍቃሪተይ ግድን ክገብረ ይብል ነበረ ብውሽጡ ኣይ ስሙን ሳልስቲ